አትናቴዎስ መስቀሎስ ተባዕደ ያስቆሮስ ብፁዓን ሐዋርያት ቀዳሞት ሲኖዶስ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣዕፊሮም ዲያብሎስ ተዋህዶ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በመጀመሪያ ሉለ ባህሪ ቅዱስ እግዚአብሔር አምላኽና ክሳብ ዝዕለ ህዝቢ ሰላም ብጥዕና ስለጽንሐና ክብርን ምስጋናን ዘለዓለም ዓለም ንዑ ይኹን። بسلام بتعنا كاب زمن لوقاس ناب زمن يوحنس كاب عامته 2015 ناب عامته 2016 سلازب صحنا قدس أملاخنا إግዚአብሔር سمو بلسان كلهم فطرتاتو زخبرن استمسገነን ይኹን። ናይ መብርሃን ናይ ቅድስት ድንግል ማርያም አማላድነት ናይ ቅዱሳን መላእክት ሓለዋ ናይ ኩሎም ቅዱሳን አቦታትና ጸሎትን በረኸት ረድኤትን ምስ ኩላትና ይኹን። داجمنا እግዚአብሔር አምላኽና بعين ምሕረቱ ጠሚቱ ዘመኑ ዘመነ ሰላም ዘመነ ምሕረት ዘመነ ምትእኽኻብ ክገብረልና ናቱ ቅዱስ ፈቃድ ይኹን። ሕራይ እምበር ሎሚ ዓንቲ ከም ፈቃድ እግዚአብሔር አምላኽ እንሪኦ ብዛዕባ እዚ ጽባሕ ዕለት 14 ወርሒ 9 2023 ብኣቆጻጽራ ኤውሮጳውያን ወይ ድማ ብናይ ጎርጎሮስ ኣቆጻጽራ كم خاب بجز على 3 مسكرم 2016 ኣብ ርእሰ ከተማ ናይ ሃገረ ካናዳ ኣብ ኦታዋ ዝግበር ሰላማዊ ሰልፊ ኣፊት ኤምባሲ እስራኤል ኮይኑ ቅድምዚ ዝግበር ሰላማዊ ሰልፊ ብዛዕባ ቅድም ዝራብ ግን ቀዲምና ሓደ ክልተ ነገራት ወይ ድማ ሓደ ክልተ ነጥብታት ክርኢ ስለዘለና ብኦኽ ጀመረ بحفشة زلنايو جزية ويدما زلنايو زمن بطلع لخرية خلنا في اللايزي 15 عامتها كاب زل عامتات قاليو بفلات قالي بزي فلات قالي بفرحي قالي برعدي قالي نصور زغن حبرتها بزي مركب أبستفل على نعين كل زمن يعني نركب زلنا كما أمنا تراوسينا زي حج زلنايو كنت ويزي نايلنكي نزل لخونتات بزعبا زي ناي صباح سلماو سلف كان توسيدنا انتاي زبل بقلقل وقنات تسمع نحنا كم كريستيان اب سلماو سلفي هركب يقبأنا نيو كريستيانا كم زعنت مدرخ كركب زقبو يكونن فلاي نحنا أرثوذكساويان دك تواهدو خينا كم زعنت سلماو سلفي كم زعنت مدرخ مركب ترجمة يقولون كريستيانا زوكلونا يكونن زبلو وقنات هلو تمقل بقرهنتيو حق مسيلوهم بقى رديتهم يو تم قالكن بخفاءة نجارين كون زولهم وانا عطونا تياب قنهم زلسب بذا حساب زيادة ناجيرهم كابتو جورا زجوبو سبعة وسرح هاي تاو قديتا زيجنا تاو قديتا سبعة قديتون نخف كروز جورا نجاريو بد حتى وكان كالسلام وسلف زي نتوم سرعة إرتراوي نهجدف نزقامو أكلات نهتهبو دقف ويدما دقف نمهاب ترح أنت راخوين زين غيدن وناتو تيوم نتي سرعة دقفتون حواتنا نديوم أنصارم زقبر سلاوان تغوين نحنا سيترفنا زولو خالهم زيوم رئيس زغالة كالو قداي زلوم يوم زيومون كم تزبلكو منالوات أبكلت تخن كفلهم نخلينا تم حدا ملو رئيسهم زي جلسوا نايت سرعة دقفت يوم توم كهلا انتاي مسلوم نعوم نموصعوي نعوم أبشجر نمتها ويدما كم زي حوات كم زي وجن كم زي زكاتات كان حاسب كاتن قص عزل أكل جيرهم تحسبه متى رئيسهم مالتي تحسبه مي باتي خوين باتي جن سبز مع مويز جبر كم تقدس صحف زبلو ما ينحون عدالل كاللخو يركاب زل خيو توي اتزدلي يدو حوق اتي وتزدلي ايدو مايك اوتي مرجعي
يترف عالم كريستنا ونبعلو እግዚአብሔር አምላኽና ንኣዳም ክፈጥሮ ከሎ ምርጫ ሂብዎ እዩ እዚ ግበር እዚ ኣይትግበር ክርስቶስ አምላኽና ሰብ ንምድሓን ካብ ቅድስት ድንግል ማርያም ተወሊዱ ኣብዚ ዓለም እዚ ክንቀሳቀስ ከሎውን ናጻ ፈቃድ ሂቡ እንደቅ ሰባት ስለዚ ገዲዱ ዝገዝእ ወይ ድማ ገዲዱ በዚ ኪድ ዝብለና አምላኽ ኣይኮነን ናጻ ፈቃድ ኣለዎ ሰብ ዝደልየ ክመርጽ ዝደልየ ክገብር ብግብሩ ወይ ድማ በትዝገበሮ መጠን ግን ይሕተት እዚ ኣብ ቅድሚ እግዚአብሔር ጥራሕ ኣይኮነን ወላ ኣብ ዓለማዊ ሕጊ እንተኾነ ብዛዕባቲ ኣብ ዓለም ዘሎ ሕጊ እንተራከድና እውን ሓደ ሕጊ ሓደ ቋም ሓደ ስርዓት ይግበር ሞ ሰብ ነቲ ቋምን ስርዓትን ተማእዚዙ ተኸደ ጽቡቕ ተማእዘዘ ከዓ በቲ ዝተሰማማዓሉ ሕጊ ወይ ድማ በቲ ዝነብረሉ ዘሎ ቋም ተቐጻዒ ይኸውን ማለት እዩ ስለዚ ዓለም ካብ ናይ እግዚአብሔር አምላኽ ኣካይዳ ወይ ድማ ካብቲ ናይ ቤተክርስትያን ስርዓት ዝወሰደቶ እዚ ኣብ ዓለም ዘሎ ቋም ወይ ድማ ኣብ ዓለም ዘሎ ስርዓት ንብሎ ዘለና ሓራይ እምበር ቅድሚቲ ሰላማዊ ሰልፊ ምባልና ብፍላይቶም ክርስቲያን ኮይና ከምዚ ዓይነት ተግባር ክንርከብ የብልና ንዝብሉ ሰባት ብርግጽ መጽሓፍ ቅዱስ ሰላማዊ ሰልፊ ይኽልክል ድዩ ቤተ ክርስቲያን አንጻር ሓቂ ንዝኸይድ ሰብ ስቕልካ ርአ ትብል ድያ ወይ ድማ ዓገባይ ትብል እንዳ ቤተ ክርስቲያን ክርስቲያን ኮይና ደቂ ቤተ ክርስቲያን ኮይና ዓገብ ንምባል መሰለ የብልና እንድዩ ወይ ጌጋዲ ሓጢአት ድዩ ንዝብል ዝተወሰኑ ኣብነታት ክርኢ ምናልባት እግዚአብሔር ተፈቂዶ ቤተ ክርስቲያን ብዛዕባ እዚ እንታይ ኣትብል ዝብል ኣብ ዝቐጽል መዓልታት ወይ ድማ ኣብ ካልእ መደብ ከም ፍቃድ እግዚአብሔር አምላኽ ከምጽኦ ክፍትን እየ እግዚአብሔር ናይ ሽዑ ሰባት ይበለና ንሕጂ ግን ሰለስተ ኣብነታት ጥራሕ ክወስድ እየ ካብ ብሉይ ኪዳን ወይ ድማ ካብ ዘበነ ኦሪት ካብ ዝነበሩ ሊቀ ነቢያት ሙሴን ነቢ ኤልያስን ኣብ ሓድሽ ኪዳን መወዳእታ ናይ ብሉይ ኪዳን መጀመርታ ናይ ሓድሽ ኪዳን ዝነበረ ዮሐንስ መጥመቀ መለኮት ወዲ ካህን ዘካርያስ እዚኦም ጥራሕ ዞም ሰለስተ ሰባት እዚኦም ካብ ኣብነት ንሎማዓንቲ ክንወስድ ኢና ብዛዕባ ሙሴ ሊቀ ነቢያት ኣብ ንዛረብሉ ግዜ ሙሴ እስራኤላውያን ናብ ግብጺ ምስ ተሰደዱ ደቂ ያዕቆብ ኣብኡ ክነብሩ ከለዉ ዝተወልደ ህፃን እዩ እስራኤላውያን እንዳበዝሑ እንዳበርትዑ ይኸዱ ስለ ዝነበሩ ከዓ በቲ ሰዓት ዝነበረ ንጉስ ፈርዖን እስራኤላውያን እንዳሓየሉ ኸድለው እሞ ጽባሕ ንጎም ፀላእትና ኮይኖም ከይገጥሙና መታን ጻዕሪ ነብዝሓሎም ድኻም ነብዝሓሎም ኢሉ ብዙሕ ጻዕርን ድኻምን ከም ዝሃቦም ከም ዝገበረሎም እግዚአብሔር ግን ኣብ መንጽርቲ ጻዕርን መከራንካ ከም ዝባረኾም ከም ዝበዝሑ ቅዱስ መጽሓፍ ይነግረና እሞዳእታ ብጻዕርን ብድኻምን ክስነፉ ስለ ዘይከኣሉ ነቢ ንጉስ ፈርዖን እንታይ ኢሉ ኣውጁ እቶም ደቂ ተባዕትዮ ዝኾኑ ይቃተሉ ኩሉ ተኸለው ኢሉ ኣዚዝነትን ምሕረስ ዕብራውያን እተን ደቂ ኣንስትዮ ግና ግደፍኦን ንጉስ ፈርዖን እንታይ ኢሉ ኣዚዙ ነተን ምሕረስቲ ዕብራውያን ክተሕርሰን ከለኽን ኣወዳት ተወሊዶም ቀተልኦም ብኡ ንብኡ ደቂ ኣንስትዮ ተኮይነን ግን ግደፍኦን ኢሉ ኣዚዝወን እተን ምሕረስቲ ግን ኢሉ ተን ዕብራውያን እግዚአብሔር ዝፈርሓ ስለ ዝነበራ ኣይቀተልኦምን እዚ ኮነ ስለዘይካለ መወዳእታ እንታይ ገበረ እዩ ዝብል ንጉስ ነቶም ዝተወልዱ ወዳት ናብ ማይ ደርቢዎም ከም ዝበለሞ ከም ውጽኢት ከዓ ሙሴ ናብ ማይ ከም ዝተደርበ ኣብ ማይ ተደርቢ ተረኺቡ ግና ጓል ንጉስ ፈርዖን ረኺባ ኣብ እንዳ ንጉስ ፈርዖን ኣዲኡ መግዚት ኮይና ከም ዘዕበየቶ ታሪክ ናይ ሙሴ ይነግረና ንምሕፃሩ ዝኣክል ሙሴ ኣብ መወዳእታ እግዚአብሔር ንህዝቢ እስራኤል ካብ ኢድ ፈርዖን ከውፅኦም ከም ዘለዎ ምስ ተንስኦ ሰላዓሉ ምስ ኣሮን ኮይኑ ንጉስ ፈርዖን ንህዝቢ እስራኤል ንህዝቢ አምላኽ ንህዝቢ እግዚአብሔር ስረዶም ይብላል እግዚአብሔር ኢሉ እቲ ንጉስ ናይ ግብጺ ዓዊሉ ተዛረቦ ኣብ ሰዓዚ ሊቀ ነቢያት ሙሴ ወዲ 80 ዓመት ነበረ ይብል ነስተውዕል ዕድሙ ወዲ 80 ዓመት ነበረ ይብል ኣሮን ከዓ ወዲ 83 ዓመት ነበረ ይብል እዚ ኣብ ኦሪት ዘጸአት ምዕራፍ 7 ካብ 6 ክሳብ 7 ንረኽቦ ኢና ስለዚህ ዘም ክልተ ሰባት እዚኣቶም ወይ ድማ ሊቀ ነቢያት ሙሴን ምስ ካህን ኣሮን ኮይኖም ንንጉስ ፈርዖን ናይ ግብጺ እቲ ዝገብሮ ዝነበረ ክገብሮ ዘይግብኦ ዝገብሮ ዝነበረ ኣካይዳን ስርዓትን ዓዊሎም ተቃወሞ ንህዝቢ እስራኤል ካብ ምርኮ ካብ ጭንቂ ክሰዶም ከም ዝግባእ ተኸራኸርዎ ኣሞዳታ ምስ ስለዝበለ ግን እግዚአብሔር አምላኽ ብዙሕ ትምህርትን ተኣምራትን ገይሩ ንባሕሪ ኤርትራ ከፊሉ ንእስራኤላውያን ኣብ ሲና ኣሳጊሩ ናብ ምድሪ ከነዓን ናብ ምድሪ ርስቲ ናብታ ማዓርን ጸባን ተፈልፍል ምድሪ ከም ዘእተዎም ኣብዚ ኣብ ኦሪት ዘጸአት ጻሒፍ ካብ ዘሎ ካብ ምዕራፍ 5 ክሳብ ምዕራፍ 12 ታሪክ ብሰፊሕ ንረኽቦ ስለዚ ሙሴ ሓደ ካብቶም ኣብ ዘመነ ኦሪት ዝነበሩ ኣብ ፊት ንጉስ ቀሪቡ ነቲ ጌጋ ዝገብሮ ዝነበረ ነቲ ንጉስ ዝተቃወመ ንቃል እግዚአብሔር አምላክ ኣኽቢሩ
ንእግዚአብሔር ኣምላኽ ተኣዚዙ ኣብ ክንዲ ህዝቢ እስራኤል ኣብ ክንዲ ህዝቢ ኣምላኽ ዝቆመ ናይ እግዚአብሔር ነቢይ ካልኣይ ኣብነት ንሪኦ ኣብ ቀዳማይ ነገስት ካብ ምዕራፍ 18 ክሳብ ምዕራፍ 19 ዘሎ ታሪክ ናይ ንጉስ ኣክዓብን ናይ ንግስቲ ኤልዛቤልን እዩ። ኣክዓብን ኤልዛቤልን ሰብኣይን ሰበይትን እዮም። ኣብዚ ዘመን እዚ ዝነበረ ከዓ ነቢ ኤልያስ እዩ። እዚ ንጉስ ኣክዓብን ንግስቲ ኤልዛቤልን ደድሕሪ መምለኽቲ ጣዖት ዝኸዱ ዝነበሩ ንጣዖት ዝስውኡ ዝነበሩ ነቶም ናይ ጣዖት ነቢያት ተባሂሎም ዝፅውዑ ከባቢ 450 ዝነበሩ ካህናት ንዕኦም ዘመጉሱ ዘኽብሩ ደድሕሮም ዝኸዱ ዝነበሩ ሰባት እዮም። በዚ ነገር እዚ ነቢ ኤልያስ ነቲ ዝኽየ ዝነበረ ዘይ ኣምልኾ ናይ እግዚኣብሔር ኣምላኽ ዘይኮነ ስርዓት ይቃወሞ ነይሩ። ንግስቲ ኤልዛቤል ንሰብኣያ ንንጉስ ኣክዓብ ብጣዕሚ ትደፍኦ ስለ ዝነበረት ብጣዕሚ ናብቲ ክፉእ ነገር ትደፍኦ ስለ ዝነበረት ከዓ ብዙሓት ናይ እግዚኣብሔር ነቢያት ከም ዝተቐትሉ እሞ መወዳእታ ነቢ ኤልያስ ከዓ በይኑ ከም ዝተረፈ በይነይ ተሪፈ ኢሉ ኣቦታተይ ተቐቲሎም ኣነ በይነይ ካብ ዝሰርፍ ሞት ይሕሸኒ ክሳዕ ምባል በፂሕ ነይሩ ነቢ ኤልያስ። እግዚኣብሔር ግን እንታይ ኢልዎ ንስኻ ዘይትፈልጦም 7,000 ዝኣኽሉ ሰብኣይ ወይ ድማ ዝኣኽሉ ሰብኡት ኣለውኒ ከም ዝበሉ ነቢ ኤልያስ ኣብ ታሪክ ተመዝጊቡ ኣሎ። ሕጂ ኣድለና ነገር ግን ነቢ ኤልያስ ካብቲ ዝነበሩ ቦታ ተሰዲዱ 3 ዓመትን 6 ወርሕን ርሒቑ ኣብ በረኻ ይነብር ነይሩ። ኣብ በረኻ ዝንበሮ ምክንያት እንታይ እዩ እንተተባሂሉ ነታ ንግስቲ ትገብሮ ዝነበረት ክፉእ ስራሕን እቲ ንጉስ ዝሰርሖ ዝነበረ ክፉእ ስራሕን ይቃወም ስለ ዝነበረ ፊት ዝገብሮ ዝነበሩ ስራሕቲ ኣምልኾ ናይ እግዚኣብሔር ከም ዘይኮነ ንጣዖታት ከም ዘምልኹ ዘለው ንነቢያት እግዚኣብሔር ኣምላኽ ምስማዕ ዓብዮም ንነቢያት ናይ ጣዖት ይሰምዑ ከም ዘለው እዚ ከዓ ኣብ ቅድሚ እግዚኣብሔር ኣምላኽ ፍንፉን ምዃኑ ዓዊሉ ይዛረቦም ይግስጾም ነይሩ። መኺርዎም ኣይሰምዕዎን ተዛሪቦም ኣይተረድእዎን ገሲጽዎም ካብ ክፉኦም ኣይተመልሱን መወዳእታ ከዓ ነፍሱ ከድሕን ሃደመ እዩ ዝብል። በዚ ነገር እዚ ከዓ ኤልያስ ጸሎት ናብ እግዚኣብሔር ኣምላኽ ያዕሪጉ ን3 ዓመትን 6 ወርሕን ዝናብ ከይዘነበ ኣብ ምድሪ ከዓ ፍረ ከይፈረ እስራኤል ብምልእታ ዘመነ ጥሜት ከም ዝኾነ ኣብዚ መጽሓፍ እዚ ተመዝጊቡ ንረኽቦ ኢና ማለት እዩ። ስለዚ ኤልያስ ለካ ከም ሙሴ እቲ ንጉስ ጌጋ ክሰርሕ ከሎ እታ ንግስቲ ጌጋ ክሰርሕ ከላ ዝቃወም ዝነበረ እዩ፣ ሓቂ ዝዛረብ ዝነበረ እዩ፣ ኣብ እግዚኣብሔር ኣምላኽ ኮይኑ ዝግስጽ ዝነበረ እዩ። ስለቶም ህዝቢ ጠጠው ዝብል ዝነበረ እዩ፣ ስለ ሕጊ እግዚኣብሔር ኣምላኽ ጠጠው ዝብል ዝነበረ እዩ። ቃል እግዚኣብሔር ኣምላኽ ክኽበር ከም ዘለዎ ንነፍሱ ኣሕሊፉ ዝሃበ ቅዱስ ነቢይ ናይ እግዚኣብሔር እዩ። ከምኡውን ኣብ ቀዳማይ ነገስት ምዕራፍ 21 ካብ ፍቅዲ 1 ክሳብ መፈጸምታ እንተሪኢና ከዓ ኣብዚ እውን ነቢ ኤልያስ ከምኡ ከዓ እቲ ንርስቱ ንሜረቱ ንቤት ኣቡኡ ንዋንነቱ እሙን ዝነበረ ናቡቴ ኢዝራኤላዊ ታሪኹ ኣብዚ ንረክብ ኢና። ወዲ ሰብ ስለ ርስቱ ስለ ሜረቱ ስለ ዓደቡኡ ተሓቂ ዝኾነ ትክክለኛ ዝኾነ ነገር ክዛረብን ጠጠው ኢሉ ክማጎትን ከም ዝግብኦ ኣብነት ዝኾነና ናቡቴ ኢዝራኤላዊ እዩ። ወገን እግዚኣብሔር ኣምላኽ ሕጊ ክጥሓስ ከሎ ሰባት ክበደሉ ከለዉ ሰባት ብዘይከውን ክቕተሉ ከሎ ደም ሰብ ክፈስስ ከሎ ከዓ ጠጠው ኢሉ ነቶም ከምኡ ዝገብሩ ሰባት ዝግስጽ ቃል እግዚኣብሔር ኣምላኽ ሰሚዑ ሓቂ ዝፈርድ ከዓ ነቢ ኤልያስ እዩ። ስለዚ ኣብዚ ብምኽሪ ኤልዛቤል ሰበይቱ ከምኡ ከዓ ኣክዓብ ሰብኣያ ተሓባቢሮም ነቲ ኣብ ጥቓ ንጉስ ዝነበረ ጥቓ ቤተ መንግስቲ ዝነበረ ናይ ናቡቴ ኢዝራኤላዊ ቤተ ወይኒ ንዕኡ ብገንዘብ ለዊጡ ካልእ ቦታ ክህቦ ከም ዝደለየ ሓቲትዎ ነይሩ። ናቡቴ ግን ርስቲ ኣብ ቦታተይ ብገንዘብ ኣይቅይርን ኢሉ ኣብዩ። ኣብዚ ዝተገብረ ክፍኣተ ነገር እንተ ነይሩ እቲያ ንግስቲ ኤልዛቤል እንታይ ገይራ ብንጉስ ኣክዓብ ከም ዝተጻሕፈ ደብዳቤ ገይራ ናቡቴ ሕማቕ ስለ ተዛረበ ሕቂ ስለ ተሓሰ ብዳርባ ኣምኒ ክቕተል ከም ዘለዎ እሞ ክልተ ሓሰውቲ ሰባት ከዳሉ ከም ዘለዎም በዚ ነገር እዚ ተመሳጢራ ናቡቴ ኣብ ብርኽ ዝበለ ስፍራ ኣቐሚጦም እቶም ሓሶት ዝመስክሩ ኮንቲ ዝኾኑ ሰባት ቀሪቦም ብሓሶት መስኪሮም ኩሉ ግዜ ቅንዕና ኣብ ዘይብሉ ንንጉስ ክሕጉስ ኢሉ ንመራሒ ክሕጉስ ኢሉ ሓሶት ዝዛረብ ሰብ ኣብ መወዳእታ ከምቲ ኣብ ትፅሕፍ ዘሎ ኮንቲ ዝኾኑ ሰባት እዩ ዝብል ኮንቲ ምዃኑ ኣይተርፎን እዩ። ስለዚ ናቡቴ ብሓሶት ከሲሶም ብሓሶት መስኪሮም ብዳርባ ኣብ ናቐተልዎ እሞ ነዚ ነገር እዚ ዝሰምዐ ነቢ ኤልያስ መንፈስ እግዚኣብሔር ኣምላኽ ዝተገለጸሉ ነቢ ኤልያስ ከዓ ነሆ ናብ ንጉስ ኣክዓብን ናብ ንግስቲ ኤልዛቤልን ከይዱ ከምቲ ደም ናቡቴ ኢዝራኤላዊ ዝፈሰሰ
دم سدرخان دم دقخان دم علتكان كا أبرخا خفسسيو اتيوم أبرخا زموتو وغن كا أعواف سماي كبلعومين اتيوم أبزق أصري كتما زموتخا أخلافات كبلعومين إلو نبي إلاس بعوتا أكيد مزانقسن أكيد مزانقسن أكيد مزنقسن تزاريبو من مزفرح نقر أين ورا مناتو حدا نجزاء أبير سب حدا كريستيان زغنا سب حدا حق أملاخ زخبر سب كينو حق أملاخ كفر حزغل نقر سب كله أيكلني سب كخبري خيريو كفر حزلوو قدامنا تكوب زلوجن نحق جزاء أبيرن نتي حق زحققة نخل عالم كافة إرز زلو نبينو نجزاء أبير أملاخيم ስለዚህ በዚህ መንጽር እትጌጋ ከገበር ከሎ ንጉስ አካብ መሰበይቱ ነብይ ኤልያስ ከሄዱ ገሲጾም ተሐቀቃ ነገርዎም ደም ናብቴ እስራኤላዊ በኮንት ፈሲሱ አይተረፍኒ ንሱ ቁኑዕ ሰቢዩ ርስት ቦታተይ ዓድ ቦታተይ መረታ ቦታተይ አይሄብን በገንዘብ አይለውጥን ኢሉ ሰሃግና መሰበይታ ተማሂርካ ቀቲልካዮ ስለዚህ ደሙ በኮንት ፈሲሱ አይተረፍኒ ሰኻን ዘርኻን ከኸድሞቱ ከጸንቲኹም እተማ ከተማ ዝሞቱ አኽላባት ኩልዑም أتم أبرخ زموتها أعواف سماي كبلعوهم يميلو نبي إلياس نجوس أكابن نجس إلزابيلن تزاربهم كم تزولها إلزابيل أكتم موتتمو أخلابات كابل عوا ويدما دمال حسو إبل سلازم نزم سازيات نزم أخوهم نزم نايبل كده أنا بوتها نزم أخوهم مهنيات من تايون تتباهيلو بزحات حجيخ نقلصهم زين خيل كالك زي نقلصهم سنا بيتكشان تاريخات حيزنا كله يوم لهجكن لك نبيات موسين نبي إلياسن زياتهم نايبوتات أبنتيوم نايتهم دقوم كا أبنتيوم ناتو ولد كاو بوي زركب موسى كم غا نبي إلياس أكيد من أجستات التجيجا زغنا نجر جيجا زبلو تقنع زغنا نجر كقنع زبلو أنصار حق زابير أملاك خدغلو أنصار حق سبعونت خدغلو تطويلهم زق السوس الزنبرو أبوتات نايبلي كيدان ناب حدش كيدان مساغري نايبلي كيدان مجمرت ناي حدش كيدان تدامصينا خا لومي علت كرت مسكرم ناي قدوس يوحنس مترة رؤسي كسادو استقرصلو بسيف سحلت بنغوس هيرودس تقرصلي ምናልባት ታሪኹን ተአድሊና እዚያ ወንጌል ተመዝግብሎ ሕጽር በዝበለግን ዮሐንስ ምስ ንጉስ ሄሮድስ ዘባአሶ ነገር ዘይሳሙዕ ነገር እንታይ ተተባሂሉ ሄሮድስ ጓልሐው ሰይተሐው ሄሮድስ ሰይተሐው ሰይት ፊልጶስ ሰበይቱ ክትኮኖ የእትዋ ስለዝነበረ ከእትዋ ስለዝመደበ ዮሐንስ እንታይ ኢልዎ ሰበይተሐውኻ ሰበይታ ክትኮን ጉባ አይኮነን ስለዚህ እዚ አንጻር ሕጊ እግዚአብሔር አምላኽ ኢልዎ ካልዋል ሓንቲ ገብራ نعم نكسنوتو أي مسؤ وتحضراتو أي قف علو من زجورة نقرأ نبرن هيرودس حق إجزاء تتحس على لها نسخة هيرودس سبيت حوخا سيد فيليبوس سبيت غتكون أي جب أنيو إلو تقرأ خيره جسيسو تقايمو أما داتا هيرودس يوحنس أبكندي صبغ علو وتراجع إلو نعم مجد زملس نعم كن عنا زملس يوحنس نعم أسر بدأتيوه ناب اسر بيت اتيو خبك بزي كس اسيرو بزي فرد داغينو خبك موداتا كن على تلدوت مكنيات غيرون بزحات مكاننتن عبيتن سوات صوعمو ابوها قال حو قال فيليبوس مصات ابت غايلا دما ساعتمو شعو هيرودس نغوس انتايلو بتناتا ساعي سلستحاغوس دس سلازبلو انه قال فيليبوس حوي كسع فرق منغسي وانت خنق خبك يدل ايكلمن يلوا غايلا معرخ ندي كفو مخانو غايلا معرخ ندي رخصت مخانو غايلا معرخ ندي ابل عندك سبات طفاء زمص انصار حق املاخ مخانو زرئنها بزي نسانا بدي اخيرا بقطتا حوبي ويدما نغوس كمزيلنو مونتاي كوليلاتا نوهو زقاومنا زلو يوحنس ابيت مسرت زلو سبيت نغوس كوينه هافتان كيكون سخون مساي كيت خبري زخلكلنا زلو يوحنس يمك سال يوحنس قريص كامصال إلات مچم ነገስታት በቃሎም ተዕብተኛ ስለዝኾኑ ዛአቶ ቃል ካخلو ስለዘይደለ ታጓል መጽያኸው መስበለቶ ቃሉ ቃለይ ከም ቅያር ኢሉ ታይ ገበረ ይዝብል ርእሲ ዮሐንስ ቆሪጹ አብሒላብ ገይር ሃባ በዚህ መዳት ባለው ማንቲ ዕለት ክልተ መስከረም ርእሲ ዮሐንስ ተቆርጸሉ ምትረተ ርእሲዩ ምናልባት ማሊ ዕለት ሓደ ዮሐንስ ተባሂሉ ቅዱስ ዮሐንስ ተባሂሉ ይባል ከምኻ ርእሲ عود ዓመት
زير زمص اب عمت مالتيو عود عمتيو قدس بيت كريستيان بمسطريا على حدا يوحنس غيراتو كمتي قنا زغليلا على 10 حدا طمقت نصبحيتو على 10 خلتها قنا زغليلا زغبرتو كمون زي بمسطرات تحيزيا قدس بيت كريستيان على حدا قدس يوحنس رئيس عود عمت غيراتو مناتو يوحنس ناي بولي كيدان مጨረሻ ناي حدش كيدان كا مجمرتاي بزمانات عم باريت كريستيان ابي على حدا قدس يوحنس الى تنغرنا منالات بزعبا دي رئيس خالق على ارس لزخنه ካለ ጊዜ ክዘረበሉ ይحيش ትሕጂ ዘምጻኹ ምክንያት ግን ቅዱስ ዮሐንስ መጥምቀ መለኮት ወዲ ዘካርያስ ካህን ሓደ ካብቲ ቤተ ክርስቲያን ክትገብሮ ዘለዋ ወይ ድማ ኣብ ህይወታ ትገብሮ ኣብ ዘመና ሙሉእ እንዳገበረቶ ዝመጸት ቤተ ክርስቲያን ስለ ሐቂ ተጠውም ባሊው አንጻር ዓመስካ መቋሚ ንግሳጽ መምሃሪ መብዓዲ እንብት ይሉ ካነ ሰብካ መኺርካ ምዒድካ መኹናን እዩ በዚውን ዘመነ ሰማዕታት ሓሊፊዩ ብዙሓት ናይ ቤተ ክርስቲያን ሊቃውንቲ አንጻርቶም ዓመጽ ዘካይዱ ዝነበሩ ቤተ ክርስቲያን ንምዕጻው ዝጽዕሩ ንደቂ ቤተ ክርስቲያን ዝቆትሉ ዝነበሩ ነገስታት ናይ ሮማ ብዙሓት ናይ ቤተ ክርስቲያን ሊቃውንቲ ብዙሓት ናይ ቤተ ክርስቲያን አቦታት ሰማዕት ኮይኖም ሰማዕትነት ዘቀበለ ምክንያት እንታይ እዩ ነይሩ እንተተባሂሉ በቀንዱ ቤተ ክርስቲያን ነገስታት ኮነ ካልኦት ወገናት ካብ ሕጊ ቤተ ክርስቲያን ካብ ሕጊ አምላኽ ካብ ስርዓት ክወጽኡ ከለዉ ንህዝቢ ክዕምጽ ከለዉ ንህዝቢ ከጽኖቱ ከለዉ ንህዝቢ መከራ ከውርዱ ከለዉ ፍትሒ የድሊ እዩ ንወዲ ሰብ ፍትሒ የድሊ እዩ ወዲ ሰብ ሰላም የድሊ እዩ ነገስታት አይተዓምጹ ሓያላት ሰብ አይትግዝኡ ሰብ ጉልበት ሰብ መከራ አይትግበሩ አይተብዝሑ ስለዚህ ሰብ ብናጽነት ክነብር ኣለዎ ሰብ ማዕረ ኮይኑ ሰብአዊ ክብሩ ተሓሊሉ ክነብር ዝግባእ ፍጡር እዩ ኢላ ቤተ ክርስቲያን ክትምዕድ ክትግስጽ እምብን ዝበለኻ ድሕር ብዙሕ ጻዕርን ድኻምን ክትኩንን ክትውግዝ ክትግዝት ስለ ዝግባእ እዞም ናይ ዘመነ ሰማዕታት ናይ ቤተ ክርስቲያን ሊቃውንት ሰማዕታት ኮይኖም ዘሕለፎም ቅድሚኡ እውን ቅዱሳን ሐዋርያት ገሊኦም ቁልቁል አፎም ገሊኦም ብስሕለት ሰይፍ ገሊኦም ብዳርባ እምኒ ገሊኦም ተጎቲቶም ብዙሕ መከራን ሽግርን ኣሕሊፎም ብዙሕ ጸገም ተቀቢሎም ሰማዕታት ኮይኖም አኽሊል ተቀቢሎም ዝሓለፉ ስለምንታይ እንተ ተባሂል ቤተ ክርስቲያን በቀንዱ ስርሓ ንሱ እዩ ተልእኮ አንሱ እዩ ናይ ቤተ ክርስቲያን ተልእኮ ሰላም ምስባኽ ቁንዕ ዝኾነ ምስባኽ ቅንዕናን ዘይገብር ከዓ ቁንዕ ይገብር ከም ዘሎ ስርዓት የፍርስ ከም ዘሎ ሰብ ይዕምጽ ከም ዘሎ ሰብ ይቀትል ከም ዘሎ መንጋር እዩ ስለዚህ ካብዚ ተበጊሰ አንባር ቤተ ክርስቲያን ዘመና ሙሉእ ዘመናዊ ቤተ ክርስቲያን ኩሉ ትኸውን ዝግባእ ነገር ትነግር ትኸውን ዘይግባእ ነገር ከዓ ትቃወም ትክሰስ ዝግባእ አካል ትገስስ ትኽማዓር ዝግባእ አካል ትምዕድ ትኽማዓር ዝግባእ አካል ከዓ ትምዕር ክርስቶስ አምላኽና እኮ ኣብ ብዙሕ አጋጣሚና ኸደ ብዙሕ ግዜ ነቶም አይሁዳውያን ፈሪሳውያን ሊቃውንት ናይ አይሁድ ይምህሮም ነይሩ ይግስጾም ነይሩ ይምዕዶም ነይሩ ስለዚህ ዝምህሮሉ አጋጣሚ ነይሩ ዝምዕድሉ አጋጣሚ ነይሩ ዝግስጾሉ አጋጣሚ ኸ ነይሩ ንባዕል ዮሐንስ መጥምቅ ደቂ አብርሃም ኢና ዝብሉ ኣብ ወንጌል ማቴዎስ ምዕራፍ 3 ተመዝጊቡ ከም ዘሎ ቶም ደቂ አብርሃም ኢና ዝብሉ ኣቱም ርጉማታት ማን ኢልዎም ነይሩ ሰዓትኩም ብልብኹም አብርሃም አቦለና ከም ትብሉ ኣይምሰልኩም አብርሃም ሲ ካብ ዘእማን ውሉድ ከም ተንሳኣሉ ብሓቂ ብለኩም ኣለኹ ስለዚህ ገብረ ምን ይገርዎም ውሉዳት ማን ክብሎም ከሎ ይጸርፎም ኣይኮነ ነይሩ ሓቂ ነገሮም ምክንያቱ ንሳቶም ንነቢያት እንዳቀተሉ ዝመፁ እዮም ንደቆም እንዳቀተሉ ዝመፁ እዮም ነተን ካብኦም ካብ ማእከሎም ዝወፁ መራሕቲ እንዳጥፉ ዝመፁ እዮም ስለዚህ ክርስቶስ እውን ኣብ ዝተፈላለዩ አጋጣሚ ይግስጽን ይምዕድን ይምህርን ነይሩ እዩ ሐዋርያት እውን ከምኡ ድሕሮም ዝመፁ ሊቃውንት ናይ ቤተ ክርስቲያን እውን ከምኡ ክሳብ ምጽኣት ናይ ክርስቶስን ቤተ ክርስቲያን ስርሓን ዕዩኣን እንታይ እዩ ቁኑዕ ዝኾነ መምሃር ጌጋን ዝገብር መምዓድ ካብ ሓሊፉ ምግሳጽ ካብ ሓሊፉ ከዓ ድሕር ምስማዕ ዓብዩ ምኹናን እዩ ወይ ድማ ምግዛት እዩ ብነገር ሃይማኖት ተናመጺኻ ናይ መጨረሻ መራጺ ምውጋዝ እዩ ስለዚህ ስለ ዝኾነ በዓቢ ቤተ ክርስቲያን ስርሓ ተልእኮ ኣዚ ስለ ዝኾነ ትምህርታዊ ስለ ዝኾነ እቶም ናይ ቤተ ክርስቲያን ዝኾኑ ደቂ ቤተ ክርስቲያን ኦርቶዶክሳውያን ደቂ ተዋህዶ ከዓ ወዮ ኣይንኽእሎን እምበር እንተኽኢልናዮ ዓመፅ ክግበር ከሎ ዓገብ ሰብ ክግፍዓ ከሎ ነውሪ
ሓጢያት ክስራሕ ከሎ ጌጋ ምባል ናይ ክርስትና ባህሪ ናይ ክርስትናኻ ግዴታ እዩ ስለዚ እዚ ስለ ዝኾነ እዩ ጽባሕ እውን ኣብዚ ዕለት 14 መስከረም 3 መስከረም 2016 በግዕዝ ንዝግበር ሰላማዊ ሰልፊ ንኩሉ ሰብ ይምልከቶ እዩ መጀመርታ ሰብ ብምዃኑ ብድሕሪኡ ኤርትራዊ ዜጋ ብምዃኑ ከምኡ ከዓ ልዕሊ ኩሉ ክርስቲያን ብምዃኑ እውን ይምልከቶ እዩ ስለዚ ጽባሕ ዝካየድ ሰልፊ ናይ ክርስቲያን በይኖም ኣይኮነን ናይ ምስልምና ዝኣምኑ ወይ ካልእ እምነት ዘለዎ ወይ እምነት ዘይብሎም ኣይኮነን ብሓፈሻ እዚ ጽባሕ ዝግበር ሰላማዊ ሰልፊ ኤርትራውያን ዜጋታት ኣብ ካናዳ ብስደት ንነብር ዘለና ብዛዕባቶም ኣብ እስራኤል ዘለው ናይ ስጋ ወገናትና ኤርትራውያን ዜጋታት ኮይኖም ብስጋ ኣሕዋትና ኣሓትና ቦታትና ኣዴታትና ዘለው ብዛዕባኦም ኣብ ኤምባሲ እስራኤል ኣብ ቅድሚት ወይ ድማ ኣብ ፊት ኤምባሲ እስራኤል ከድና እንገብሮ ሰላማዊ ሰልፊ ናይ ቤተክርስትያን ሰላማዊ ሰልፊ ይኮነን ወይ ናይ ክርስቲያን ሰላማዊ ሰልፊ ይኮነን ናይ ኤርትራውያን ዜጋታት ኣብ ካናዳ ንነብር እሞ ኣብ እስራኤል ንዘለው ስለ መንግስቲ እስራኤል ዝሓለፈ ፀንሐ ዓመታት ዝኸደ ዘሎ ኪደት ዘጋጥም ዘሎ ብየማን ፀጋም ብሓፈሻ ስለ ኣብ እስራኤል ዘለው ስደተኛታት ስለ መንግስቲ እስራኤል ስለቶም ስደተኛታት ኮይኖም ኤርትራውያን ዜጋታት ወገናትና ዝኾኑ ቃልና ነስማዕሉ መዓልቲ እዩ ስለ ዝኾነ እቶም ክርስቲያን ኮይና ክንከይዳ ይግባእና ኒ ክርስቲያን ከምዚ ክሳተፍ ኣይግብኦን ንዝብሉ ክርስቲያን እኳ ልዕሊ ማንም ኣብዚ ክሳተፍ ይግብኦ እዩ እቲኦም ነቶም ተቃወምቲ ንምድጋፍ ጥራሕኩም ተኸዱን ዝብሉ ዘለው ከዓ ሓቂ ንምድጋፍ እዩ ነቶም ጉፋዓት ንምድጋፍ እዩ ነቶም መሰለም ዝተነግፎም ንምድጋፍ እዩ ነቶም መሰል መንባር ዝተኸልከሉ ንምድጋፍ እዩ እቲ ዝድገፍ ተራ ኮይኑ እቲ ነት ስርዓት ይኣምን ዝብል ተራ ኮይኑ መከራ ይብሉን ሽግር ይብሉን መሰል ናይ መንባር ኣይተነፍጎን ዓዱ ይኸይድ ታይ ፀገም ኣሎ ስሉዳን ተልጋ ከተዛረብ ስለቲ ፀገም የብለይን ዓዳይ ሰላም እዩ ኣትያ ክወፅእ ከለ ሽግር የብለይን ዝብል እንታይ ክትብሎ ኮፈል ግዴታ ኮፈል ክትብሎ ኣይትኽእልን መንግስቲ እስራኤል ብግዴታ ነሰብዚ ዕቅባ ሃቦ በሰላም አንብሮ ኣይትስደዶ ክትብሎ ኣይትኽእልን ወይ ሰብ ሰላም ረኺቡ ወይ ኤርትራ ሰላም ኮይና ስርዓት ዘሎ መንግስቲ ቋም ዘሎ መንግስቲ ሰብ ህይወት ኣትዩ ክወፃሉ ዝኽእል ሰብ ብናጽነት ክነብረሉ ዝኽእል ሃገር ኮይና ብዛዕባ እዚ ይትረብ ብጣዕና ሃለኻ ሰኺርካውን ኣይዘረብኒ ሰኺርካውን መንግስቲ እስራኤል ከፋብሎም ክኸዱን ዝደልዩ ከልክሎም ሰላም ኣለና ዝብሉ ዓድና ሰላም የለን ኢልካ እምኖም ኣገድዶም ኢልካ ኣይዘረብኒ ስለዚ ሕጂውን ምናልባት ዝርዝር ናይ ሰላማዊ ሰልፊ ክዛረብ ፈቃደኛ ኣይኮንኩን ማዕረክኑ ዝርዝር ሓበሬታውን ንምዝራብ ኣይኮንኩን መጽ ብጠቕላላ ግን እንገብሮ ሰልፊ ናይ ኤርትራውያን ዜጋታት ኣብ ካናዳ ንቕመጥ ብዛዕባቶም ወገናትና ኣብ እስራኤል ዘለው ኤርትራውያን ዜጋታት ዘጋጥሞም ዝጸንሐን ኩላትና ብሓባር ዘጋጥመና ዝነበረን ሕጂውን ዝቕጽል ዘሎ ኩነታት ብሰላማዊ ዝኾነ መንገዲ ሓቂ ብዝኾነ ብዘይ ምስምስ ብዘይ ጥውይውይ ብዘይ ሕብብ እቲ ንሕና ንፈልጦ ከምዚ ዮሐንስ ወንጌላዊ እንታይ ዝብል ዝረኣናዮ ሰማዕናዮ بعينا زرعنايو بزانا سمعنايو بداونا زرمسسنايو قال حقي ننغركم علنا ايلو نحنا ننورز نبرنا فلايت مسرع نبرنا ننورز نبرنا بعينا زرعنايو بإذننا سمعنايو لعلى 10 عامات تقمتنا له حجونا بزن توسنا عامتات عددا نغير نبر اتزول نجر انفلطو حق سلا زغنه اتوم باكال ابسرع زينبور بحالا اغاطام زعد زموص وغنات ونتخونو استحاب نجر አይኮነን ابسرع زلو يكون ابسرع زنبرنا احواتهم وغناتهم دق عدوم ممهرتهم ابستفلا اغاطامي بقربا نرخب زنبرنا سباتينا سبتي لبتيلو اتتصباب ኤርትራ ابزح اغاطامي زرخب زنبر ስለዚህ ምስጢር አይኮነን እዚ ስውር ነገር አይኮነን ሓደ መምህር መጽይቕ ምህረካ ከገልጸልካ ከብረሃልካ ዝድለ ነገር አይኮነን እዚ ግልጽ እዩ ፍላይ ናይ እስራኤል ጉዳይ ስለዚህ እዚ ግልጽ ስለዝኾነ ሕልና ዘሎ ሰብ ብስተፈላለየ አጋጣሚ ብሕማም ድዩ ብሽግር ድዩ ብኻለ ጉዳይ ከመጽ እንተ ዘይክኢሉ እምበር እቲ ከመጽ ዝኽእል ብፍላይካ ኣብ እስራኤል ዝነበረ ነቲ መከራ ዝፈልጦ ነቲ ሽግር ዝጣዓሞ ሰብ ኣብዚ ክሳተፍ ጉቦ ጥራሕ ዘይኮነስ ግዴቱ ኮይኑ ይስማዓኒ ስለዚህ እቲኦም ብስም ኦርቶዶክሳውያን እና ክርስቲያን ኢና ኢሎም ምስም ዝገብሩ ካብ ናይ ኦርቶዶክስ ተዋህዶ ሃይማኖት ወፃኢ እምነት ዘለውን ካልኦት
ኣብዚ መጥቃስ ኣገዳስነት የብሉን ካብ ወፃእ ዘለውን ኣብዚ ንኸይሳተፉ ዝገብርዎ ምስምሳት እዚ ትኽክል ኣይኮነን እዚ ንክርስቲያን ንበይኖም ዝምልከት ኣይኮነን ንዘይ ክርስቲያን ንበይኖም ዝምልከት ኣይኮነን እዚ ሰላማዊ ሰልፊ እዚ ንኹላትና እቶም ኤርትራውያን ዜጋታት ኢልና እንኣምን ኤርትራውያን ዜጋታት ከዓ ዝኾንና እሞ ኣብ ካናዳ ብስደት እንነብር ዘለና ብዛዕባቶም بعيننا نريو زنبرنا بإذننا نسمع زنبرنا بأداونا زرمسسنايو زطعمنايو زنبرنا لون نا إسرائيل هيوت بزعوا ملكتنا نغمرو سلاماو سلفيو ስለዚህ أنا بزعواتهم كاب أورثودوكس ተዋህዶ ቤተክርስቲያን ወፃእ ዘለው ኣካላት ብዛዕባኦም ብዛዕባ እምነቶም ብዛዕባ ስርዓቶም ከምዚ ዝብል ኢለ ትንታነቃቱ ኣይደልን ኣይክእልንካ ብዛዕባቶም ኦርቶዶክሳውያን ኮይኖም ደቂ ተዋህዶ ሓደ ሓደ ሰባት ዘምፅዎ ገለ ካብ ዘይንፍላት ገለ ብኸፍኣት ገለ ብተንኮል ዘምፅኦ ዘረባ ግን ሕፅር ዝበለ ከም ኣብነት ጠቂሰ ኣብዚ ከኣኽለኒ እዩ ስለዚ ሕፅር ዝበለ ግን እዚ ሰላማዊ ሰልፊ ነቲ ሓደ ዝምልከት ነቲ ሓደ ዘይምልከት ኣይኮነን ሕልና ንዘለዎ ተገፊዐን ዝብል ይግፋዕ ኣለኹ ንዝብል ኣሕዋተይ መከራ ይረኽቡ ኣለዉ ንዝብል ሃገረይ ሰላም የብላን ህዝበይ ይነብዕ ኣሎ ህዝበይ ይጠፍእ ኣሎ ይመውት يمقع شجرن مكران يركب على نزبل كله إرتاوي زيجا زملكتي السلام زخانة كابز وسعي زجبر من الوقت هذي مزرعة كم نجار يقولون سسرحنا نسرح تم كالق حلال خوز فتنو كالق على زبهالن زي بهالن زبلو مسجزية نابر حلم كخيديو تزبر حلم كعد خناتات بعلكو قدمامي شعو نابل بونز من السلاقات عمي مفتارو أي ترفن نلو ما حنتي زنبرنا حساب نزي مسل داقما ينمزغهر تسلفي صباحي ولا تحمس ساعات شعات ناينقو بزناي أطا قداسرا ويدما نايزي أونتاريو قداسرا ساعات على الثلاثة بجز مسكرم كتاشن 10 دشن على 10 مسكرم كتاشن 23 زنبرنا حساب نزي مسل صني لكم سلسة معكمني እግዚአብሔር ኣብ ትገብሮ ጸሎት ጽኒ ልስማዓኩም እግዚአብሔር ምሕረቱ ሰላሙ ንመላ ዓለም ይሃበና ስደት ኣብቂዑ መከራን ሽግርን ተወዲኡ ንብዓት ኣዴታት ምዝራይ ኣቋሪጹ ብሰላም ብጥዕና ብቕሳነት ኣቲና ንወጸሉ ብሓጎስ ንነብረሉ ግዜን ሰላምን እግዚአብሔር ሃበና داقيمنا تنافق عدنا نافق حزبنا نمر أيب كعنا سبحات الإجزابير ولا تدنقل ولا مسكلو كبور آمين